ሰላም ናይ ሓጎስ አካዳሚ ቤተሰብ እንኳዕ ናብ ሓጎስ አካዳሚ ብድሓን መጻእኹም። ሓጎስ አካዳሚ እዞም ዝስዕቡ ትምህርትታት ኦንላይን እናሃበ ይርከብ። ትግርኛ ቃላት፣ ፊደላት፣ ሙሉእ ሓሳባት፣ አምሓርኛ ቃላት፣ ፊደላት፣ ሙሉእ ሓሳባት፣ ሒሳብ ባእቲኦም ናይ ሒሳብ መደባት፣ ምድማር፣ ምጉዳል፣ ምርባሕ፣ ምምቃል ካልኦትን ከከም ዓቅሚ ተምሃሮና ይውሰን። ራብዓይ ግዕዝ ቁፅርታት እናምሃርና ንርከብ። ካብ ሶኒ እስከ ዓርቢ 24 ሰዓት ብዝደለይዎ መምሃር ይኽእሉ እዮም። ከምኡ እውን ካብ ሶኒ እስከ ዓርቢ ዘይምችዮም ቀዳምን ሰንበትን እናምሃርና ንርከብ። ሓጎስ አካዳሚ እንሆም ለማዓንቲ ድማ ብክፍሊ 2 ቃላት ትግርኛ መፂና ኣለና። ብዝሓለፈ ንዘይሪእኹሞም ካስታውሰኩም ሃይላይት ሕልፍ ሕልፍ ኢልና ንረአዮም እሞ ብዝበለፀ ደግሞ ብደንቢ ተከታተሉ ፓርት 1 እዚያና ናይ መጀመሪያ ስእሊ በጊዕ በግ ሽፕ አውዛ ካልአይቲ ደግሞ ሰጎን ኦስትሪች እዛ ሳልሰይቲ ሸሓነ ሳህን ፕሌት እዚና ነዊሕ ፍጥረት ገመል ግመል ካመል እዚና ደቃሲት ተአማኒት ንጎይታኣ ከልቢ ውሻ ዶግ እዚና ከም አቸቶ አሲድ አትክልቲ ምናምን መስርሕ እንጥቀመላ ሎሚ ለሚዮን ፕሮናውንስ ብደንቢ ዓርሰኹም ተጻውትዋ። እዛዚያና ደግሞ ናብ ዓውዲ ንጥቀመላ መስአ መሽን ፒችፎርክ እዚያዚያና ደግሞ አስቤዛታት ክበብልና ነምፀላ ካብ ዕዳጋ ዘንቢል ባስኬት እዚ ነኮስታራው ጅግና ደግሞ ነብር ታይገር እዚህኔ ደግሞ ደሩ በርታ እንትትልሃልና ከመይና ንስከፋ እዚህኔ ሰብኣይ እንዳፈራሕና ማለት እዩ። ተመን እባብ ስኔክ እዚና ደግሞ በዓላት መድመቂት ንጥቀመላ እዋን ሓዘን ኮነ እዋን ሓጎስ ተሸሊመ ተኳሒላ ትወፅእ እንስሳ እዚኣ መን እያ? ፈረስ ሆርስ እዚያና ደግሞ ናይ አውደ ዓመት መፍታሕትና ዝኾነት እንስሳ ዶሮ ሄን እዚያና ደግሞ ቢዝነስ መስርሒ ንጥቀመላ መክተት ወልፍና ዝኾነት ንጎ ሙቅሙቅ ትብል ኩሉ ሻዕ መን እዚኣ? ጀበና ከተል ኦር ኮፊ ፖት እዚያና ደግሞ መዓዝ ነጊሓ ንሪኣ ኣለና እናፍቃ 12 ሰዓት ልዕሊኡን ሓቢራት እናትነብር ሙሉእ መዓልቲ እናሞቀት እናፍታሕት እናትነብር መን እዚኣ? ፀሓይ ሰን እዚኦምን ተማሂርና እዚኦም ብደንቢ ተማሂርና ነርና ብዝሓለፈ ፓርት 1 ንዘይረእኹም ፓርት 1 ብደንቢ ረኣይዎ ብደንቢ ተም ቃላት ፈላሊኹም ተረድእዎም። ሕጂ ናብ ፓርት 2 ንቐፅል ብደንቢ ብትግርኛ ናይ መጀመሪያ ዓምዲ ትግርኛ፣ ሁለተኛ ዓምድ አማርኛ፣ ሰርድ ኮሎመን እንግሊሽ ናይ ሎም መዓንቲ ናይ ቃላት ምንጭና ካብ ፓርት 1 እና ፓርት 2 ሃሁ እናምሃርና ነርና በዞም ሕድሕድ ዝተምሃርናዮም ሃሁታት ካብ ሀ እስካዕ ነ ንዘለዉ ቃላት መሰሪትና በኦም ዝምስረቱ ቃላት ጽሒፍና ሒዝናልኩም መፂና ኣለና። ብደንቢ ተኸታተሉ። بتجرنيا قدامي كلمن بتجرنيا
ሁለተኛ ኮለምን አማርኛ፣ ሰርድ ኮለምን እንግሊሽ። ሕዝናልኩም መፂና ኣለና ብደንቢ ተኸታተሉ። ሪኦ ትግርኛ፣ አማርኛ፣ እንግሊሽ። ናይ መጀመርያ ፊደልና መን እዩ? ናይ መጀመርያ ተምሃርናዮ ናይ መጀመርያ ፊደልና መን እዩ? ሃ ሀ ሀ በህ ዝተመሰረተ ሃበ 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 ማለት በትግርኛ ሃበ ማለት በአማርኛ ሲተረጎም ሰጠ ሰጠ ማለት ነው። ሰጠ ሰጠ which in English afford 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 ብለ ዝተመሰረተ ደግሞ ሀ ኢልና ለ ተማሂርና ነርና። ብለ ዝተመሰረተ ደግሞ ለመነ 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 ለመነ። በአማርኛ ተመሳሳይ ነው። ለመነ። ትግርኛና አማርኛ ብዙ ቦታ ይመሳሰላል። አባታቸው ግዕዝ ስለሆነ ወንድማሞች ናቸው። ብዙ ቦታ ይገጣጠማሉ። ባይገጣጠሙ ደግሞ በጣም ብዙ ጊዜ ይቀራረባሉ። ለመነ ለመነ ነው። አጁር in English አጁር አጁር። ካልኣይ ቃል በእንግሊዝኛ በለዝ ምስረት ካልኣይ ቃል ለምለም ለመነ ብዝብል ኔጌቲቭ ቃል ብቻ ካብ ዝሓልፋ ኢለ እየ። ለመነ ኢልና ብቻ ካብን ሓልፋ ለ ናይ ኔጌቲቭ መሰረቴት ገርኩም ከይትሕዝዋ ለምለም እውን ዝገርም ለምለም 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 ደግሞ ብጣዕሚ አትራክቲቭ ግሪን ማለት እዩ። ለምለም ለምለም በአማርኛም ለምለም ነው። ለምለም ብዙ ጊዜ ስም ሰብ አድርገን እንጠቀምበታለን። ለምለም ስንል ይሄ አረንጓዴው የአትክልት ግሪን ፓርቱ ማለት ነው። ኢን እንግሊሽ ላሽ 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 ለምለም ሚንስ ላሽ ኢን እንግሊሽ ላሽ። ሀ ደግሞ ሀ ሀ ሓነኸ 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 እስኪ በሉ ሓነኸ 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 ማለት እንታይ ምን ማለት ነው? በአማርኛ አፈረ አፈረ። አንድ ስራ በሆነ ቢሰራ ቢሸማቀቅ አፈረ እንለዋለን። በትግርኛ ሓነኸ ሓነኸ አፈረ። ኢን እንግሊሽ አሸምድ ፊልሸምነስ ማለት ነው። አሸምድ አሸምድ። ካልኣይ ብሐ ሐ ዘርኢ ብሐ ራብዓይ ናይ ሐ ዘርኢ ራብዓይ ዝምስረት እዚ ሓነኸም ብራብዓይ ፊደል እናተመስረተ ብራብዓይ ዘርኢ ሓ ይቅርታ ይቅርታ ቤተሰብ ስልኪ ረብሽኒ። ሓነኸ ራብዓይ ፊደል ናይ ሐ ራብዓይ ዘርኢ ማለት እዩ። ሓጎስ ሓጎስ ብስምና መፂና ኣለና ድማ ብዘርእዋ ሓጎስ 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 በአማርኛ ሲተረጎም ደስታ ሐሴት ማለት ነው። ደስታ ሓጎስ በትግርኛ በአማርኛ ደስታ ሐሴት የሚል
ይተካልናል። ኢን እንግሊሽ ሃፒነስ ሃፒነስ ሃፒነስ። ብመ ደግሞ ብመ ክንምስርት እንዳለና መርዓ መርዓ ሰርግ በአማርኛ ሰርግ ሰርግ። ኢን እንግሊሽ ዌዲንግ ዌዲንግ ዌዲንግ። ብዙሕ ብዙሕ ቃላት መምስራት ተኸልኩም ምግቢ፣ መምህር፣ ምስጋና ብዙሕ ብዙሓት ከምዚ ገርኩም በዚ ዝድህበኩም ዘለኹም ኣብነት ገርኩም ምምስራት ትኽእሉ ኢኹም። ኣንዋ ላይክ ሳብስክራይብ ምግባር ከይተርስዑ። ንቐፅል ቤተሰብ ካብ መቐፂልና መን ተማሂርና ነርና? ረሩ ኢልና ተማሂርና ነርና እስካዕ ሮ ሳብዕ ማለት እዩ። ረመፅ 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 ማለት እዚ ጓህሪ ማለት እዩ። ጓህሪ እዚ ሓዊ ተቃፂሉ ናብ ፈሓም ኣብ ዝቕፅዖ ዝቕየረሉ ግዜ ናብ ሓሙኽሽቲ ከይተቐየረ ገና ፈሓሙ እንዳሃለወ ቃሃም ቃሃም ክብል እንዳሃለወ ማለት እዩ ረመፅ እንብሎ ረመፅ። ካብኡ በአማርኛ ደግሞ ረመጥ ረመጥ ረመጥ። ኢን እንግሊሽ ፋየር ፋየር ፋየር። ሓደ ኣካል ናይ ሓዊ ስለ ዝኾነ ብፋየር ብዝብል ተኪና ያለና እንግሊዝኛው ማለት እዩ። ረመፅ ረመጥ ፋየር ፋየር። ካብ ረ ቀፂልና ድማ እንታይ ተማሂርና ነርና? ሰብ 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 ማለት ሁማን ቢንግ ንሕና ነውግዕ፣ ንዛረብ፣ ንረዳዳእ፣ ንሓስብ ብዙሕ ነገር ዝገብር ኣካል ዓይነት እንስሳ ሰብ ይበሃል ማለት እዩ። በአማርኛ ደግሞ ሰው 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 ሚንስ ሁማን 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 ቢንግ ሁማን። ካልኣይ ቃል ብሰ ዝተመስረተ ሰነፍ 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 ማለት ምን ማለት ነው? ሰነፍ ነው። በአማርኛም ሰነፍ ሰነፍ ነው። ሰነፍ ኢን እንግሊሽ ሌዚ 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 ፐርሰን። ካብሰ ቀፂልና ምን ተማሂርና ነርና? ካብሰ ቀፂልና ኣስታውሱ። ካብሰ ራይ ወዲያ እንታይ ትበሃል እዛ ፊደል እዚኣ? ናይ መጀመርያ እያ ሸዊት ሸዊት ሸዊት። በአማርኛ እሸት እሸት እሸት። በእንግሊሽ ኒው ፕሮዳክት ኦፍ ሲድ ኒው ፕሮዳክት ኦፍ ሲድ ኒው ፕሮዳክት ኦፍ ሲድ። ብዙሕ ግዜ እዚኣ ሸዊት ትብል ኮመን ንስምና ንጥቀመላ። አዎ ሸዊት ዓተር ኣሎ፣ ሸዊት መሸረ ኣሎ፣ ሸዊት ዕፉን ኣሎ፣ ሸዊት በቂል ኣሎ፣ ሸዊት ብዙሕ ስንዳይ ኣሎ፣ ብዙሕ ሸዊታት በቃ ኩሉም ነገር እዞም ዓፍርዮም ገና ከይደረቐ ናብ መጨረሻ ከይበፅሐ ገና ለጋ እናሃለወ ብዙሕ ግዜ እናሓሰና ወይ እናጠበስና እንጥቀመሎም ዓይነት ናይ ዘራእቲ ፍርያት ሸዊት ይበሃል። ንኣማርኛ በአማርኛ ደግሞ እሸት እሸት። ካልኣይ ብሸ ዝተመስረተ ቃል ሸሚዝ ሸሚዝ ሸሚዝ። በአማርኛ ሸሚዝ በአማርኛ ሸሚዝ ሸሚዝ በትግርኛ ሸሚዝ በአማርኛ ሁለቱም ቦታ እኩል ነው፣ አይለያይም። ሻርት
in English shirt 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 ካብ ሸቀጽልና ዘይተማሂርና ነርና እግራችን ላይ ዘም ሃው ፓርት 1 እና ፓርት 2 በደንብ ተማሃርዎ እንድሕር ዘይሪእኹም መኾንኩም ረኣይዎ አው ቃላቱን ፓርት 1 እዚ ቀድም ኢልና ገረፍ ዝገበርናዮም ቃላት በደንብ ምስ መብራህሪኦም ሓደ ፓርት ላይ ያቅናለና እሱም በደንብ ረኣይዎ ካብ ሸቀጽልና እንታይ ተማሂርና ነርና ቀ ብቃ ዝምስረት ቀውዕ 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 ማለት እዚ ብዙሕ ግዜ እዚ ኮፍያ ምናምን ንጥቀምና ግን ቀውዕ ትክክለኛ ናይ ቀውዕ ዝብል ትርጉሙ ከም ዓበይቲ ሽማግለታት ገለ በቃ ዓለም ደጅም ተኣክለና ኢሎም ብመንፈሳዊ መንገድ ብኦርቶዶክሳዊ ሕጊ ናይ መጨረሻ እንድሕር ቆቢዖም ናይ ኣብ ርእሶም ዝገብርዎ ካብ ጨርቂ ነገር ተሰሪሑ ኣብ ርእሶም ዝደፍእዎ ነገር ቀውዕ ይባሃል። በአማርኛ ደግሞ ቆብ ቆብ ትግርኛ ቀውዕ አማርኛ ቆብ ቆብ እንግሊሽ ካፕ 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 ኤ ካፕ ዩ ሆነች ዋንጫ ማለት ነው። ካፕ ኤ ካፕ ኤ ቀውዕ ቆብ ካፕ ካብ ቀ ቀጽልና ቀ ዝብል ተማሂርና ነርና ቀ ቀ በቃ ዝምስረት ቀምሽ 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 ማለት እዚ ካብ ጡጥ ገለገለ ዝስራሕ ወለድና ዝኽደንኦ ጻዕዳ ዓይነት እስተን ጥልፊ ዓይነት ዘሎ ቀምሽ እሱ ሕጂ በዚህ ግዜ ቀምሽ ገለ ንብልና እዚን ሽብሽቦ ገለ ዝተኸደና እንትሪ ቀምሽ ግን እሱ ትክክለኛ ቀምሽ እሱ ኣይኮነን። ቀምሽ ዝበሃል እዚ ካብ ጡጥ ዝስራሕ በዓልቲ ገለ ትኸውን ወለድና ዝኽደንኦ እሱ ቀምሽ ዝበሃል። በአማርኛ ቀሚስ ቀሚስ ቀምሽ ቀሚስ እንግሊሽ ድሬስ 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 ካብ ቀጻጽልና መን ይበሃል ፊደል ተማሂርና በ በበ ደግሞ በጊዕ ኣብ ፓርት 1 ናይ ቃላት ክናምህር እንዳለና ናይ መጀመርያ ዘላ ስእሊ በጊዕ በጊዕ ዓይነት ናይ እንስሳ ዘቤት ኮይና ዓይነት ጤልያ በጊዕ ንብላ በጊዕ በአማርኛ በግ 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 in English sheep sheep خلاي ቃል በተመሰረተ በለዐ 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 ማለት በአማርኛ ሲተረጎም በላ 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 in English ate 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 ናይ ኢት ሕሉፍ ማለት እዩ ate ሃው ካብ በቀጽልና ተተማሂርና ካብ በቀጽልና ተተማሂርና ተ ተ ተመስገን ተመስገን በአማርኛ ተመስገን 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 in English thank you thank you thank you
ተመስገን ተመስገን ታንክ ዩ። ካልኣይ ቃል ብተ ተመን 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 እዚሁን ፓርት 1 ብስእሊ ዝተሓገዘ ቃል ኣሎ ስብደሚራ ይወራይ ለምሳሌ እዚህኛው እዚ ተመን ብሎ እዚ ማለት እዩ ተመን ተመን እባብ ስኔክ ናይ ፓርት 1 ብዝበለዘ ብደንቢ ስእሊ ብስእሊ ዝተሓገዘ ስለዝኾነ ብደንቢ ይሕግዘኩም ብደንቢ ራይዎ ተመን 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 እባብ እባብ ስኔክ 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 ካብ ተቀጽልና ቼሪ ቼሪ በአማርኛው ቼሪ ቼሪ generous or kind generous or kind generous or kind እዚያ በነገራችን ላይ ቼሪ ማለት ስቂለን መመስራት ይንበር ቼሪ አማርኛ ግን ብዙሕ ጊዜ ከም ስም ስለንጥቀመሉ ቼሪ ለብዛይቲ ይንበር ቼሪ ማለት አማርኛ ቀኑዕ ጽቡቅ ሐሳቢ ምናምን ዝብል ትርጉም የብ ቼሪ generous or kind generous or kind ሃይሌ ብዙሕ እዚኦም ንስማት እንጥቀመሎም ቼሪ ሃይሌ ተመስገን ሸዊት ምናምን ዝብሉ ከም ስምና እንጥቀመሎም ሃይሌ ፓወር ሃይሌ እዚ ብዙሕ ጊዜ ናይ መጽሓፍ ቅዱስ ሃይለ ማርያም ሃይለ ሚካኤል ሃይለ ኢየሱስ ምናምን ካብ ዝብል ድራይብ ዝተገይሩ ዝመጽእ ዓይነት ስም እዩ ሃይሌ ፓወር ሃይሊ ንዝብል ሃይሊ ፓወር ነጋ እዚኦም ከም ስም ኢና ወሲደልኩም እምበር ነጋ ማለት ወግሐ ንዝብል ስም ወግሐ ንዝብል ቀጥታ ትርጉም ይትከአልና ነጋ ብነን መመስራት ስለዝደልይኹ ነጋ ማለት ወግሐ በአማርኛ ነጋ ወግሐ ማለት ነጋ sorry naga which means in English down ፈገግ ክብል ዳሎ ወግሕ ናሎ down ይባል down ነጋ ወግሐ ነጋ አላይ ብን ማለት ናይ ነዘርኢ ሻድሻይ ማለት እዩ ናይ ነዘርኢ ሻድሻይ ንህቢ ንብ ቢ እንግሊሽ ቢ ንብ ንህቢ ኣብዚ እስኪ ካልኣይ ክልስ ካብልልኩም እሞ ናይ ለማዓንቲ ናይ ቃላት ትምህርትና ፓርት 2 ኣብዚ ናብቃዕ ማለት እዩ ነይረዋ ናይነ ፊደል ሻድሻይ ዘርኢ ንህቢ በአማርኛ ንብ እንግሊሽ ቢ ነጋ ወግሐ ማለት እዩ ነጋ ወይም ደግሞ ስምሰብ ተጠቀሙሉ ኢና ነጋ ወግሐ አማርኛ ነጋ ዳውን
እንግሊሽ ዳውን። አዎ ኃይሌ ኃይሌ ስምሰብ ኃይሌ ኃይለይ ማለት እዩ። ኃይለይ ኃይለይ ዓቕመይ ብርታዓይ ማለት እዩ። ኃይሌ ፓወር ቸሬ ቁኑዕ ሰብ ጽቡቕ ዝሓስብ ምናምን ማለት ስም ሰብ እንጥቀመሉ ቸሬ ቸሬ ጀነሪዮስ ካይንድ ተመን እባብ ስኔክ ስኔክ ተመስገን እዚኦም ስም ሰብ ንጥቀመሉ ካብኡ ድማ ኣምላኽና ንኽነመስግን እንዳልና ተመስገን ንብል ስፔሻሊ በሊዕና ገለ ወይም ደሞ ዝኾነ ጉዕዞ ወይ ኣብ ስራሕ ውዒልና ዕረፍቲ ንብል ሃልና ተመስገን ንብል ተመስገን ተመስገን ነው በአማርኛ ተመስገን ነው in English thank you thank you በልዐ በልዐ በላ አት አት በግዕ በግ ሽፕ ቀሚሽ ቀሚሽ ቀሚስ ቀሚስ ድሬስ ድሬስ ቀዊዕ ቀዊዕ ቆብ ካፕ ናይ ቃና ናይ ቀ ኣፈላላዮም ብፊደል እንትንምሃር እንዳለና ብደንብ የርእናዮም ነርና ቀ ዓብያ ሸምኪላ ቀውዕ ትሰቅል እንዳሃላ ቀ ትኸውን ቀውዕ ሰቂላ እንትመፅእ እንዳሃለወት ቀ ንብላ ማለት እዩ هذا ما زم حجة محارنيا أنا بتكرنيا فلا لا يبوز حيلن رأيه حجي السالي بلع بلع إيش تفعل لي بقع بق قميش قميص يا وزيان شون س قاعد صغير أنت مثلا هلا شيء تخوني لنا ولا أيوة وزيان قوع أنت لأن هلا محارنيا خوينا كف ولا مالتي قوي قب بس حفل لي كاب شميز ሸሚዝ በአማርኛም ሸሚዝ ሻርት ሸዊት እሸት እሸት ትንሽ ታፈላላይ ትረለሁም ትንሽ የትንሽ ልዩነት ነው ሸዊት እሸት ኒው ፕሮዳክት ኦፍ ሲድ ማለት ነው ሰነፍ ሰነፍ ማለት ቀጥታ በዓሉ በዓሉ ራሱን ቀጥታ ሰነፍ ሰነፍ ነው ሌዚ በእንግሊሽ ሌዚ ሰብ ሰብ ሰው የትንሽ ልዩነት ነው ሰብ ሰው ሁማን ሁማን ረመጽ ረመጽ ረመጥ ፋየር ረመጽ ኔሩ ረመጥ ሆነ መርዓ ሰርግ እዚያ እንተፈላለን ተሪም ነው አውቶማቲካሊ ተራሐቀ እዚያ እነዚህ ሁለታቸው ብቻ ናቸው የሚለያዩ ሰርግ መርዓ ዊዲንግ ዊዲንግ ሓጎስ ደስታ እዚያውን ተረሓይቀን ደስታ ሓጎስ ደስታ ሃፒነስ ሓነኸ አፈረ እቺ እነዚህም በጣም እነዚህ ብዙም አይመሳሰሉ ሓነኸ አፈረ አሸምድ ለምለም ለምለም ላሽ ለምለም ለምለም ማዕራብ ዜማ ቀጥታ ኮፒ ፔስት ለመነ ለመነ አማርኛም ትግርኛም እኩል አጅር አጅር ሀበ ሰጠ እዚያ ለሽተን ተፈላለን ሀበ
ሰጠ afford ሃበ ሰጠ afford ما لما أنت زنبرة صانحتنا أبزي يعكل لايك سبسكرايب نقبر يترسعوا زخنا دليت تهلكم ما نمهر توساقي كلاس حزنا كنمهر ندلينا تولو بزيم التريوم زلكم سلكتاتنا هلو كتبنا تقولكم نمو واتساب تليجرام كمون بقت تاسلكم دوال تقوليكم አሁን ሞር በዝበለጸ ደግሞ ባዮና አባይ ያለው ስልክታት ካሎት በኋላስ ተፈላለየ ሚዲያታት ከተረሆና ተወለይኹም ሰናይ ናይ መጽናዕቲ ግዜ ካው ድማ ሓደራ ዝብለኩም ዝሓለፍኩምን ብደንብ ተኸታተልዎ እንድሕር ንሽተን ሓደ ቤዝ ስለ ዝኸውን ፓርት 1 ትግርኛ ቃላት በደንብ ራይዎ ካው ድማ ሃሁ ሁሉን ፓርት 1 ፓርት 2 ላይቅና ለና በደንብ ተኸታተልዎ ግዕዝ ቁጽርታት እንዳለቅና ንርከብ أو كرا وندما حساب بمحارنياون فيدلات قالات كنلققينا بدن بيس لايك سبسكرايب بمغبار شير እንዳገበርኩም ተኸታተሉና ሰናይ ናይ ትምህርቲ ግዜ ይኹነልኩም ብኻል ቪዲዮስ ካንራኸብ ዘሰናይ እንዳትመንየኹ ኣብዚ ክፍል ለይኩም ቻው ሰናይ ጻንሒት